ቴሌቪዥን ኤርትራ ነዚ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ዜና ዘቕርበልኩም ኣማኑኤል ኣልኣዛር እየ። ፈለማ ኣርእስታቱ። ፕረዚደንት ሪፓብሊክ ጊኒ ኣብ ኤርትራ ምብጻሕ ንምፍጻም ከተማ ምጽዋዕ ኣትዩ። ፕረዚደንት ኢሳያስ ኣብ ሓወልቲ ሰማእታት ፈንቅል ኣኽሊል ዕምበባ ኣንቢሩ። ፕረዚደንት ኢሳያስ ኣፈወርቂ ንኮሚሽነር ምትሕብባርን ልምዓትን ኤውሮጳዊ ሕብረት ተቐቢሉ ዘራሪቦም። ንግዳዊ ዘይምቅዳው ኣሜሪካን ቻይናን ንመጠን ዕቤት ቁጠባ ኣፍሪቃ ክጉድሎ ከም ዝኽእል ተኣሚቱ። እስራኤል ኣብ ሶርያ ተካይዶ ዘላ ደብዳብ ከተቋርጾ መንግስቲ ሩስያ ጸዊዑ። ቻይና ብውሕዱ 100 መራኽብን ጀላቡን ናብ ባሕሪ ደቡብ ቻይና ኣዋፊራ። ዝርዝር ዜና። ፕረዚደንት ሪፓብሊክ ጊኒ ኣልፋ ኮንዴ ኣብ ኤርትራ ምብጻሕ ንምፍጻም ሎሚ ሰዓት 10:10 ቅድሚ ቀትሪ ኣህጉራዊ መዕርፎ ነፈርቲ ምጽዋዕ ኣትዩ። ፕረዚደንት ኣልፋ ኮንዴ ኣህጉራዊ መዕርፎ ነፈርቲ ምጽዋዕ ኣብ ዝበጽሓሉ፣ ፕረዚደንት ኢሳያስ ኣፈወርቂ ብናይ ክብሪ ሰልፊ ዝተሰነየ ኣቀባብላ ገይሩሉ። ኣብቲ ናይ ምቕባል ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱን ተረኺቦም ነይሮም። ፕረዚደንት ኢሳያስ ኣፈወርቂ ኣብ ሓወልቲ ሰማእታት ፈንቅል ኣኽሊል ዕምበባ ኣንቢሩ። ካብቲ ቦታ ዝተላእከ ዜናዊ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ፕረዚደንት ኢሳያስ ኣፈወርቂ ብምኽንያት ጽምብል መበል 29 ዓመት ዝኽሪ ስርሒት ፈንቅል ሎሚ ኣብ ሰዓታት ንግሆ ኣብ ከተማ ባጽዕ ከባቢ ጥዋለት ኣብ ዝቖመ ሓወልቲ ሰማእታት ኣብ ዝተኻየደ መደብ ንኽብሪ ሰማእታት ኣኽሊል ዕምባባ ኣንቢሩ። ኣብቲ ሰበ ስልጣን መንግስትን ግንባርን ከምኡውን ህዝቢ ዝተረኽበሉን ብናይ ክብሪ ሰልፊ ሓይሊ ባሕሪ ኤርትራ ዝተሰነየን ስነ ስርዓት፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ፣ ፕረዚደንት ሃማደአ ወይዘሮ ተኽኣ ተስፋሚካኤል፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋደር ጀነራል ተኽለ ልብሱ፣ ንዝኽሪ ሰማእታት ፈንቅል ኣኽሊል ዕምበባ ኣንቢሮም። ትማሊ ዓርቢ 8 ለካቲት ብጸሓፊ ህግደፍ ኣቶ ኣልኣሚን መሓመድ ስዒድ ዝተኸፍተ መደባት ዝኽሪ ስርሒት ፈንቅል ሎሚ ብባህላዊ፣ ስፖርታውን ካልእ መሰናድኦታትን ቀጺሉ ክውዕል እዩ። ወግዓዊ ስነ ስርዓት ጽምብል መበል 29 ዓመት ዝኽሪ ስርሒት ፈንቅል ድማ ሎሚ ኣብ ሰዓታት ድሕሪ ቀትሪ ክካየድ እዩ። መደባት ጽምብል መበል 29 ዓመት ዝኽሪ ስርሒት ፈንቅል፣ ፈንቅል ትእምርቲ ረዚን ታሪኽ ብዝብል ቴማ ክሳብ ሰንበት 10 ለካቲት ክቕጽል እዩ። ፕረዚደንት ኢሳያስ ኣፈወርቂ ንኮሚሽነር ምትሕብባርን ልምዓትን ኤውሮጳዊ ሕብረት ሚስተር ኔቨን ሚሚካ ትማሊ 8 ለካቲት ተቐቢሉ ዘራሪቦም። ኣብቲ ዘካየድዎ ርክብ ኣብ መንጎ ኤርትራን ኤውሮጳዊ ሕብረትን ዘሎ ምትሕግጋዝ፣ ብፍላይ ድማ ኣብ ውሽጢ መቓን ኣብ ዞባ ቀርኒ ኣፍሪቃ ዝተኸስተ ሓድሽ ሃዋህው፣ ኣብ መንጎ ኤርትራን ኢትዮጵያን ዝተፈረመ ናይ ሰላም ስምምዕን ዘተኮረ እዩ ነይሩ። ምስዚ ኣብ ዝተኣሳሰር ኤውሮጳዊ ሕብረት ንጽገናን ምስፋሕን ጽርግያታት ከም ቀዳማይ ክፋል 20 ሚልዮን ኤውሮ ከም ዝሰልዐ፣ እዚ ድማ ዞባዊ መራኸቢታትን ንግድን ንምዕዛዝ ሓጋዚ ምዃኑ ሚስተር ኔቨን ሓቢሩ። ኣብ ዞባ ማእከል ኮም ዝሰረቱ መደባት ጽሬት ብምትግባር ውሕስነት ጥዕና ንምርግጋጽ ብዝለዓለ ክድፍኣሉ ምዃኑ ጨንፈር ሚኒስትሪ ጥዕና ዞባ ማእከል ኣብ ዘካየዶ ገምጋም ገሊጹ። ወኪል ኤሪና ቢንያም ፍስሃጽዮን ዘዳለዎ ጸብጻብ ኣርሴማ ኣስመሮም ክተቕርቦ እያ። ጨንፈር ሚኒስትሪ ጥዕና ዞባ ማእከል ኮም ብዝሰረቱ መደባት ውሕስነት ጥዕና ክሳብ 2020 ብምልኣት ንምትግባር ውጥን ኣውፂኡ ምስ መሻርክቱ ይሰርሕ ከም ዘሎ ብ7 ለካቲት ኣብ ኣስመራ ኣብ ዘካየዶ ገምጋም ገሊጹ። ኣብቲ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ዝተረኽበሉ ኣኼባ ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰለሙን ኣብ 2018 ካብ ዝተኻየዱ ዕዉታት ንጥፈታት እቲ ኣብ ወርሒ ሕዳር ዝተኻየደ ወፍሪ ክታበት ንፍዮን ሩቤላን ምዕዳል ቫይታሚን ኤን ምንባሩ ብምጥቃስ ልዕሊ 99 ሚእታዊት ህጻናት ከም እተኸትቡ ሓቢሮም። ኣብዚ ዓመት እዚ ካብቲ ዝያዳ ዝትኮረሉ ምሕያል ትግባረ መደባት ከባብያዊ ጥዕና ብፍላይ ከዓ ኮም ዝሰረቱ ሓበራዊ ጽሬት እዩ። ብዝሒ ምእታው ናይ ኣጋይሽ ኣቑሑትን ብኡ ኣንጻር ኣብ ዝርግሐ ተመሓላለፍቲ ሕማማት ዝፈጥሮ ስክፍታታት ንምምላሽ ኣብ ምክልኻል ሕማማት ዝያዳ ብምትኳር ጎስጓስ ጥዕና ከም ዝሕይል ብምግባር ኣብ ኩለን ምምሕዳራትን ቤት ትምህርትታትን እቲ ጎስጓስ ከም ዝካየድ ተገይሩ። ነዚ ስዒቡ ካብ ዝተፈላለየ ትካላት መንግስቲ ንሰራሕተኛታተን ተመሳሳሊ ትምህርቲ ክንህብ ጠለባት ከም ጻልና ስለ ዝጀመራ ዝያዳ ክንደፍኣሉን ከነስፍሖን ስለ ዘተባብዓና ብዝሓሸ ውዳቤ ኣብ ብዙሓት ትካላት እዚ ትምህርቲ እዚ ብቐጻሊ ከም ዝወሃብ ይግበር ኣሎ። ኣብ ዞባና እቲ ዓብዪ መሕንቆ ኮይኑና ዘሎ ከምቲ ኩሉ ግዜ ንጠቕሶ ብቑዕ ትሕቲ ቅርጺ ዘይምህላው እዩ። ምስቲ በብእዋኑ ዝተኣታቶ ዘሎ ሓደስቲ መደባት ኣብ ትግባረ ዕንቅፋት ይኸውን ምህላውን ከምኡ እውን ሓደስቲ ኣባላት ይምደቡና ብዘይምህላዎም ኣብተን ርሑቓት ከባቢታት ዘለዋ ትካላትና ርኡይ ዝኾነ ሕጽረት ዓቕሚ ሰብ የጋጥም ብምህላው ካብቶም ቆላሕታ ዘድልዮም ጉዳያት ምዃኖም ክሕብር ፈቱ። ኣብ ዞባ ማእከል 16 ኣገልግሎት ሕርሲ ዝህባ ትካላት ጥዕና ከም ዘለዋ፣ መጠን ምሕራስ ኣብ ትካላት ጥዕና ድማ ኣብ ዝሓለፈ ክልተ ዓመታት ጥራይ ብ10 ሚእታዊት ከም ዝዓበየ፣ እንተኾነ ግን ኣብ 2018 ኣብ እዋን ሕርሲ ሞት ናይ ሰለስተ ኣዴታት ከም ዘጋጠመ፣ ነዚ ናብ ዜሮ ንምውራዱ ብዕቱብ ክስራሕ ምዃኑ ኣብ ዝቐረበ ጸብጻብ ተገሊጹ። ኣብቲ ኣኼባ ንኡስ ዞባ እቲ ዝተሓተ ምምሕዳራዊ ውዳበን ውፅኢታዊ ኣገልግሎት ጥዕና ክትህበሉ እትኽእል ጽፍሒ ምምሕዳርን ብምዃኑ ኣብ 2019 ሓድሽ ውዳበ ቤት ጽሕፈት ጥዕና ብደረጃ ንኡስ ዞባ ክህሉ ምዃኑ ክግለጽ እንከሎ፣ ንመስርሕ ኣወዳድብኡ ዝምልከት ዝርዝር ሓበሬታ ንተሳተፍቲ ቀሪቡ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ሕጽረት መድሃኒትን ኣምቡላንስን ፍታሕ ክረክብ፣ ጎዳእቲ ልምድታት ሙሉእ ብሙሉእ ስለ ዘይጠፍኡ ተሪር ስጉምቲ ክውሰድ፣ ከምኡውን ኣብ ጽሬት ኣከባቢ ዘሎ ንቕሓት ንምብራኽ ዝካየድ ጎስጓሳት ክሕይል ዝብሉን ካልኦትን ርእይቶታት ኣቕሪቦም። እዚ ናይ ኣምቡላንስ ሕቶ ከም ዓቢ ጸገም ከም ዘሎ ተረዲእና ኣሎ። ኣምቡላንስ ዝመጻ ኣለዋ፣ ግን ኢን ፕሮሰስ ኣሎ። እተን ዘለዋና መካይን ግን ከም መደብ ተታሒዙ ኣሎ። ሕጂ እንታይ እዩ? ንምንጻግ ዝኸዳ ዝነበራ መካይን ኣብ ሄድኳርተር ዝነበራ ኣብ ሽዱሽተን ዞባታት ምስ ዘሎ መጠነ ሞት ናይ ኣደ ንኽውሕድ ንነፍሲ ወከፈን ዞባ ሓንቲ ክወሃበን ተመዲቡ ስለ ዘሎ እዚ ፍታሕ ክግበር እዩ ማለት እዩ። ዓይነታዊ ኣገልግሎት ኣብ ክሊኒካትና ወይ ኣብ ሕክምናታትና ክመሓየሽ እንተኾይኑ ዝያዳ ስልጠና ናይ ስታፍ እዩ ዘድሊ፣ ናይ ኣባላትና ካብ ኮሚቴ ንላዕሊ። ኣብ ስልጠና ናይ ኣባላት ዝተዋሃበ ኣክቲቪቲ ግን ወይ ከዓ ንጥፈታት ብዙሕ ኣይረኣኹን። ካልኣይ ናይ ዓሶ ምቅልቃል ወይ ናይ ኤድስ ኢጅፕት ምቅልቃል ይረኣይ እንተ ደኣ ኣልዩ ማዕረ ማዕሪኡ ከዓ እቲ ኢንቫይሮንመንታል ኣክቲቪቲስ ወይ ከዓ ነቲ ከባቢና ንምፅራይ ንወስዶ ስጉምትታት ክንፀባረቕ ነይሩ። ሓዝሓዝ ሆስፒታል ዝቐረባ ነይረን ብዛዕባ ኢመርጀንሲ ኢኩፕመንት ዝምልከታ ማለት እዩ። ኣጋጣሚ ኩለን ዘን ኢመርጀንሲ ኢኩፕመንት ኣብ ዝሓለፈ ዓመት ኣብ ሃገር ኣትየን እየን። ምናልባሽ ምድንጓያት ናይ ቴክኒሽያናት ስለ ዘለና ኣይተተግበራን ጸኒሐን። ኣብዚ ቀረባ ሆፕፉሊ ኣብዚ ኣቲናዮ ዘለና ወርሒ ወይ ድማ ኣብዚ ዝመጽእ ዘሎ ወርሒ ክትከላ እየን ማለት እዩ። ብጣዕሚ ጽቡቕ ኣሳታፊ ብምዃኑ ደጊመ ከመስግን ደሊ። እታ ኣነ ዝሓታ ኣብዚ ናይ ዓይኒ ምድሪ ስራሓት እዚ ናይ CLTS ዳርጋ ካብ 2009 ነዊሕ ዝኸደ ስራሕ እዩ። ግን ውፅኢታውነቱ እጥቀስ ነይሩ ኣዕጋቢ ኣይኮነን። ስለምንታይ እዩ ከምኡ ዝኸውን? ዞባ ማእከል ክሳብ 90 ገለን በፂሖም ብምእዋጅ ዳርጋ ኩለን ዓድታት በፂሕወን ናብ ዝብል ገምጋም ከይድና፣ ግን ብግብሪ ከይድካ ክትሪኦ ከለኻ መፅእ ነይሩ ብስእልታት ኣብ ገለገለ ቦታታት ኣብ ዝኸድናሉስ ኣይጥቀምሉን እዮም ጥራይ ዘይኮነስ ተዓፅዩ ንኻልእ መዓላ ውዒሎሞ ወዘተ ወዘተ ማለት እዩ። እንታይ እዩ ክግበር? ኣብ መወዳእታ ኣብቲ ንቕሓት ናይ ሕብረተሰብ ምዕባይ መደብ እንተተታሕዘሉ፣ ባጀት እንተተገበረሉ፣ ምምሕዳራት ጥራይ ንበይኖም ዓሚሞም ክኸዱ ክንጽበይ ንኽእል ኢና። ዓንተወ ይቐርብ ነይሩ፣ ይደጋገፉና እዮም፣ ይሕብሩና እዮም፣ ሃማደኤ፣ ሃማቴኤ ምምሕዳር፣ ህግደፍ ክኸዱ ከለዉ ተባሂሉ ግን ንዕኡ ዝዓለመ ባጀት ክዳለወሉ፣ መሳለጥያ ክግበረሉ ከሎ ኣድማዕነቱ ይዓቢ። ኣብ መወዳእታ ሚኒስተር ኣሚና ኑር ሑሴን ሸቶታት ዘላቒ ምዕባለ ንምስማር ዝሰላሰል ዕማም ብውህደት ክስራሕ ምዃኑ ድሕሪ ምግላጽ፣ ኩለን ንኡስ ዞባታት ቤት ጽሕፈት ጥዕና ክህልወን ዝወጸ ውጥን ንኩለን ሚኒስትሪታት ተዓዲሉ ምህላዉ ብምሕባር፣ ኣብዚ ዓመት ብተንቀሳቓሲ ክሊኒካት ኣብ ርሑቕ ገጠራት ዝተማልአ ሕክምናዊ ኣገልግሎት ንምሃብ መደብ ከም ዘሎ ኣብሪሃ። ኣብ ደረጃ ንኡስ ዞባታት ስለ ዘይጸናሕና፣ ከምቲ ክግለጽ ዝጸንሐ፣ ኣብ ናይ ንኡስ ዞባ ደረጃታት ንምስግጋር ከኣ ብ22 ንኡስ ዞባታት ክንጅምር ኢና። ከምኡ እናበልና ከኣ ንኹለን ንኡስ ዞባታት ክህልወን እዩ ማለት እዩ፣ ቤት ጽሕፈት ናይ ሚኒስትሪ ጥዕና። ካልእ እቲ ዝጸንሐ ናህና ስትራክቸር ወይ ከኣ ናይ ሚኒስትሪ ጥዕና ቅርጺ ክንሰርሓሉ ጸኒሕና ኢና። ኣብቲ ቅርጺ ግን ገለ ገለ ምድርራብ ስራሕ ስለ ዘሎ፣ ንዕኡ ንምምሕያሽ ከኣ ሓደ ካብቲ ሒዝናዮ ዘለና መደባት እዩ። ብፍላይ ከኣ ኣብ ናይ ላቦራቶሪ፣ ፋርማሲ፣ ኣብ ናይ ኤክስሬይ ወይ ከኣ ኢሜጂን ኣብዚ ምድርራብ ዝመስል ስራሓት ስለ ዘለዎ ክኽለስ ምዃኑ ክገልጽ እፈቱ። ኣብ ንኡስ ዞባ ሻምብቆ ንፈተነ ዝተዘርአ ድንሽ ውጽኢታዊ ኮይኑ ከም ዝተረኽበ ተገሊጹ። ወኪል ኤሪና ኣካል መብራህቱ ንዝለኣኾ ጸብጻብ ሓየሎም በረቐ። ብምውህሃድ ሃገራዊ ማእከል ሕርሻዊ ምርምር ሓልሓለ፣ ጨንፈር ሚኒስትሪ ሕርሻ ዞባ ጋሽ ባርካን ሓረስቶት ንኡስ ዞባ ሻምብቆን ንፈተነ ዝተዘርአ ድንሽ ውጽኢታዊ ኮይኑ። ሓላፊ ልምዓት ኣሕምልትን ፍረታትን ኣብቲ ንኡስ ዞባ ኣቶ ሙሉጌታ ሓጎስ ንኤሪና ኣብ ዝሃቦ ሓበሬታ፣ ዕላማ እቲ ፈተነ ነቲ ከም ናይ ከበሳ ጥራይ ክፍለጥ ዝጸንሐ ዘርኢ ድንሽ ንሓረስቶት ብግብሪ ብምርኣይ ኣብ ቆላታት ንምዝርጋሕ ምዃኑ ብምሕባር፣ ኣብ ውሱን ስፍሓት መሬት ብዝተገብረ ፈተነ ካብ ሄክታር ልዕሊ 200 ኩንታል ክሕፈስ ከም እተኻእለ ኣብሪሆም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሻምብቆ ኣቶ ዳዊት ገብረዝጊ ኣብ ዝሃቦ ተወሳኺ መብርሂ፣ ኣብቲ ከባቢ ብፍላይ ካብ ወርሒ ሕዳር ክሳብ መፋርቕ ለካቲት ዛሕሊ ስለ ዝኾነ፣ ብመሰረቲ ካብ ሃገራዊ ማእከል ሕርሻዊ ምርምር ሓልሓለ ዝረኸቦ ሞያዊ ሓበሬታ፣ ምስ ሓረስቶት ተሓባቢሮም ዝገበሮ ፈተነ ዕዉት ኮይኑ ብምርካቡ፣ ልምዓት ድንሽ ኣብቲ ንኡስ ዞባ ብዝሰፍሕ መልክዕ ክተኣታቶ ምዃኑ ኣረዲኡ። ኣብ ሚኒስትሪ ሕርሻ ላዕለወይቲ ክኢላ ልምዓት ድንሽ ወይዘሮ ትበርህ ጋይም፣ ውጽኢት እቲ ፈተነ ድሕሪ ምዕዛብ ኣብ ዝሃበቶ ሓበሬታ፣ ብዝተረኽበ ውጽኢት ዕግበታ ድሕሪ ምግላጽ፣ እቲ ከባቢ ስቡሕን ሰፊሕን መሬት ስለ ዝውንን፣ ኣብ መጻኢ ንጠለብቲ ከባብን ኪንኡን ዘማልእ ምህርቲ ንምስፋሕ ከም ዝከኣል ሓቢራ። ኣብ ሃገራዊ ማእከል ሕርሻዊ ምርምር ሓልሓለ ክኢላ ምርምር ፍረታትን ኣሕምልትን መንእሰይ መድሃኔ መሓሪ ብወገኑ፣ እቲ ተረኺቡ ዘሎ ውጽኢት ድንሽ ግዜ እንተመሪጽካ ኣብ ዝኾነ ክፋል ሃገርና ክፈሪ ከም ዝኽእል ዘረጋገጸ ምዃኑ ብምጥቃስ፣ ንተገዳስነት ናይቶም ኣብቲ ከባቢ ዝነጥፉ ክኢላታት ሕርሻን ሓረስቶትን ሞጊሶም። ሓረስቶት ኣብ ዝሃቦ ርእይቶ ድማ፣ ንዝተገብረሎም ሞያዊ ደገፍን ቀረብ ዘርእን ድሕሪ ምምስጋን፣ ተጠሪቡ ዘሎ ተመክሮ ድንሽ ብብዝሒ ንምፍራይ ከም ዝጽዕሩ ኣረጋጊጾም። ድንሽ ኣብ ዞባ ጋሽ ባርካ ብውልቀ ሓረስቶት ብንኡስ መጠን ሓሓሊፉ ክዝራእ እኳ እንተጸንሐ፣ ብውዱብን ምርምራዊ ደረጃን ግን እዚ ኣብ ንኡስ ዞባ ሻምብቆ ዝተገብረ ፈተነ ናይ ፈለማ እዩ። ኣብ ከተማ ኣስመራ መስመራት ረሳሕ ፈሳሲ ናይ ምጽራግን ምጽጋንን ከምኡ እውን ጽርግያታት ብቕጥራን ናይ ምልባጥ ዕማም ብጽቡቕ ይሰላሰል ኣሎ። እዚ ኣብ እዋን ክረማት ካብ ንኡስ ዞባታት ኣኽርያ፣ ኣርባዕተ ኣስመራን ከባቢ ገዛ ከንሻን ብዝወርድ ወሓይዝ ኣብ ንኡስ ዞባ ኣባሻውልን ሹቕን ክኽሰት ዝጸንሐ ዕልቕልቕ ንምፍዋስ ዝተጀመረ ስራሕ ናብ ንኡስ ዞባ ፓራዲዞ ብምልሓም ካብ ነዊሕ እዋን ብዝተኣከበ ድበት መሊኡ ኣብ ምህናጽ ኣብ ንጽህና ኣከባቢ ኣሉታዊ ጽልዋ ንዘስዓበ ዓቢ መስመር ማይ በላ ብምጽራግ ይቕጽል ኣሎ። ኣብቲ ከባቢ ነቲ ፈሳሲ ገዲብካ ዝካየድ ንኡስ ሕርሻዊ ንጥፈታት ቀንዲ ጠንቂ ምእካብ ድበት ኮይኑ ምጽንሑ ዝሕብሩ ተዓዘብቲ ዝእለየሉ ኩነታት ክፍጠር ተላብዮም። ኣብ ከተማ ኣስመራ ኣብ እዋን ክረማት ጸገም ክፈጥር ዝጸንሐ ንልዕሊ ፍርቂ ዘመን ዘገልገለ ዓበይቲ መስመራት ረሳሕ ፈሳሲ ብሓድሽ ናይ ምትካእ ዕማም ይሰላሰል ከም ዘሎ ዝፍለጥ እዩ። በቲ ዝሰላሰል ዘሎ ዕማም ድማ ንነዊሕ ዓመታት ዘገልገለ ናይ 30 ሴንቲሜተር ሰንጣቒት ዝነበሮ ዝኣረገ ቱቦታት ብናይ 60 ሴንቲሜተር ይትካእ፣ ከምኡ እውን ሓሓሊፉ ንዝኽሰት ምብልሻው መፈተሺ ዝኸውንን ንዓበይቲ መስመራት ዘራኽብን ሰናዱቕ ይዋደድ ኣሎ። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ድሕሪ እዛ ሓጻር መሰጋገሪት ንዜና ወጻኢ ክንምለስ ኢና። ዜና ወጻኢ። ኣብ መንጎተን ብቁጠባ ዝበልጸጋ ሃገራት ብቐንዱ ድማ ኣሜሪካን ቻይናን ተኸሲቱ ዘሎ ንግዳዊ ዘይምቅዳው ኣብዚ ዓመት እዚ ንመጠን ዕብየት ቁጠባ ኣፍሪቃ ብ0.7 ሚእታዊት ከጉድሎ ከም ዝኽእል ባንክ ልምዓት ኣፍሪቃ ኣሚቱ። ብሰንኪ'ቲ ንግዳዊ ዘይምርድዳእ ናብ ኣህጉር ኣፍሪቃ ዝካየድ ንጥፈታትን ንግድን ወፍርን ከንቆልቁል ከም ዝኽእል እዩ እቲ ባንክ ሓቢሩ። ቁጠባ ኣፍሪቃ ኣብ 2019 ብገምጋም ብ4 ሚእታዊት ክዓቢ ተኽእሎታት ከም ዘሎ እዩ ተገሚቱ ጸኒሑ። እዚ ከምዚ ኢሉ እንከሎ፣ ብሰንኪ'ቲ ኣብ መንጎ ኣሜሪካን ቻይናን ተኸሲቱ ዘሎ ንግዳዊ ዘይምስምማዕ ኣብዚ ዓመት እዚ ብ1.9 ሚእታዊት ክዓቢ ትጽቢት ተነቢሩሉ ዝጸንሐ ቁጠባ ዞባ ዩሮ ናብ 1.3 ሚእታዊት ከየንቆልቁል ተሰጊኡ ኣሎ። ኣሜሪካን ቻይናን ነቲ ንግዳዊ ዘይምቅዳው ንምህዳእ ኣብዚ ዓመት እዚ ጥራይ ብውሕዱ ሰለስተ ግዜ ርክባት ላዕለዎት ሰብ መዚ ንግዲ ከም ዘካየዳን እወታዊ ውጽኢት ከም ዝተረኽቦን እየን ዝሕብራ። ክልቲኣን ሃገራት ነቲ ዘይምርድዳእ ንምፍታሕ ክሳብ 1 መጋቢት ኣብ ስምምዕ እንተዘይበጺሐን፣ ኣሜሪካ ኣብ ልዕሊ ንብረት ቻይና ዝወሰነቶ ናይ 10 ሚእታዊት መጠን ቀረጽ ናብ 25 ሚእታዊት ክብ ከተብሎ ምዃና እያ ተጠንቅቕ። ሃገሩ ምስ ቻይና እተካይዶ ዘላ ንግዳዊ ምልውዋጥ ሕጽረታት ከም ዘስዓበላ ዝወቅስ ፕረዚደንት ዶናልድ ትራምፕ፣ ኣቐዲሙ ኣብ ልዕሊ 200 ቢልዮን ዶላር ዝዋግኡ ንብረት ናይታ ሃገር ወሰኽ ቀረጽ ከም ዝወሰነ ይዝከር። ቻይና ብወገና ኣብ ልዕሊ እታው ንብረት ኣሜሪካ ተመጣጣኒ ዝበለቶ ወሰኽ ቀረጽ ከም ዝገበረት ጸብጻባት ይጠቕሱ። እስራኤል ኣብ ልዕሊ ዒላማታት ሶርያ እተካይዶ ዘላ ተደጋጋሚ ደብዳብ ከተቋርጾ መንግስቲ ሩስያ ብ8 ለካቲት ደጊሙ ጸዊዑ። መንግስቲ ሩስያ ነዚ ጻውዒት እዚ ዘቕረበ፣ እስራኤል ነቲ ኣብ ልዕሊ ሶርያ ከተካይዶ ዝጸንሐት ደብዳብ ብዝሰፍሐ መልክዑ ከም እትቕጽሎ ኣብዚ ሳልስቲ እዚ ድሕሪ ምሕባራ እዩ። ሶርያ S-300 ዝተሰምየ ጸረ ሚሳይል ንስራሕ ድሉው ከም ዝገበረት እትገልጽ እስራኤል፣ ካብቲ ዝተራቐቐ ኣጽዋር ሰጊኣ መጥቃዕትታት ደው ከም ዘይተብል ኣፍሊጣ ኣላ። እስራኤል ኣብ ወርሒ መስከረም 2018 ነፋሪት ሩስያ ኣብ ሶርያ ድሕሪ ምውዳቓ፣ መንግስቲ ሩስያ ንጸረ ሚሳይል S-300 ኣብ መሬት ሶርያ ክተክል ከም ዝወሰነ ይግለጽ። መንግስቲ ሩስያ ተደጋጋሚ መጥቃዕትታት እስራኤል ልኡላውነት ሶርያ ዝጥሕስ ኣብ ርእሲ ምዃኑ፣ ንቅልውላው እታ ሃገር መሊሱ ዘጋድዶ ከም ዝኽእል ይሕብር። ሩስያ ብኣፍልጦን ፈቓድን መንግስቲ ሶርያ ኣንጻር ሽበራ ኣብታ ሃገር ኣብ ዝካየድ ዘሎ ወተሃደራዊ ንጥፈታት ትሳተፍ ከም ዘላ ጸብጻባት ይሕብሩ። ቻይና ዝሰፍሐ ክፋሉ ግዝኣታ ምዃኑ ኣብ እትምግተሉ ባሕሪ ደቡብ ቻይና ብውሕዱ 100 መራኽብን ጀላቡን ኣዋፊራ። ዕላማ እቲ ተልእኾ ማያዊ ግዝኣታ ንምውሓስ ብሓፈሻ፣ ምንቅስቓስ ኣሜሪካ ኣብቲ ከባቢ ንምግታእ ድማ ብፍላይ ምዃኑ ማዕከናት ዜና ንሰብ መዚ ቻይና ብምጥቃስ ኣቃሊሐን። እታ ሃገር ኣብቲ ማያዊ ኣካል ኣብ ሓደ እዋን ክንድዚ ዝኣኽላ መራኽብን ጀላቡን ክትሰድድ ናይ ፈለማ ምዃኑ ዝሕብሩ ጸብጻባት፣ ኣብ ባሕሪ ደቡብ ቻይና እጀታ ከም ዘለወን ካብ ዝምጉታ ሃገራት ተቓውሞ ክገጥማ ከም ዝኽእል ይእምቱ። ኣሜሪካ ኣብ ጉዳይ'ቲ ማያዊ ኣካል ምትእትታው ትገብር ከም ዘላ እትወቅስ ቻይና፣ ከተቋርጾ ብተደጋጋሚ ክትጽውዕ ጸኒሓ እያ። ኣብ ባሕሪ ደቡብ ቻይና ዳህሳሳዊ ንጥፈታት ንምክያድ መሰል ከም ዘለዋ እትገልጽ ኣሜሪካ ግና፣ ኣብቲ ከባቢ ነፈርቲ ዝስከማ ዓበይቲ መራኽብ ከተንቀሳቕስ ምጽንሓ ጸብጻባት ይሕብሩ። ቻይና ጥራይ ዘይኮነት፣ ማሌዥያ፣ ብሩነይ፣ ፊሊፒነስ፣ ደሴት ታይዋንን ቪየትናምን እውን ኣብቲ ማያዊ ኣካል እጀታ ከም ዘለወን ይምጉታ እየን። ዝኸበርኩም ተዓዘብቲ፣ ንሎሚ ዝበልናዮ ዜናዊ መሰናድኦ ኣብዚ ዛዚምና ኣለና። ምስ ዝተረፉ መደባት ኤሪ ቲቪ ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ሃገራዊት ጋንታ ቅድድም ብሽክለታ ኤርትራ ናይ ትሕቲ 23 ዓመት ተሳትፎ ዘላ ቱር ዲ ሌስፖር ካሜሮን ትማሊ ዓርቢ ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ኣብዚ ናይ ትማሊ ናይ ራብዓይ መድረኽ ውድድር ተቐዳደምቲ ካብ ኑካ ሞሎንግ ተበጊሱ ኣብ ያውንደ ዝተዛዘመ ውድድር እዮም ኣካይዶም። ኣብዚ ናይ 111 ኪሎ ሜትር ውድድር ከም ዝሓለፈ መዓልታት ኤርትራውያን ተቐዳደምቲ ብሉጽ ብቕዓት እዮም ኣንጸባሪቖም። ብሓባር ንዝመጸት ጉጅለ ናትናኤል መብራህቶም ብሓያል ብቕዓት ክስዕራ ከሎ፣ ንዕኡ ተኸቲሉ ፖርቱጋላዊ ፍራንሲስኮ ካምፖስ ካልኣይ ተርታ ክሕዝ ከሎ፣ ናትናኤል ተስፋጽዮንን ያዕቆብ ደበሳይን ድማ ሳልሳይን ራብዓይን ተርታ ሒዞም። ፊሊጶስ ክብረኣብ 20 ካሊእ ብምድሓር መበል 18 ተርታ ክሕዝ ከሎ፣ ሮቤል ተወልደ 39 ካሊእ ድሒሩ መበል 23፣ ዳንኤል ሃብተሚካኤል ድማ ብተመሳሳሊ ግዜ ከም ሮቤል ኣብ መበል 24 ተርታ ተሰሪዑ። ኣብ መሪሕነት ዝኾነ ለውጢ ኣይመጸን። ያዕቆብ ደበሳይ ብግዜ ዝሓዞ መሪሕነት ዓቂቡ ኣሎ፣ ብ6 ሰዓትን 37 ደቂቕን 18 ካሊእትን። ብድሕሪ ያዕቆብ ብ39 ካሊእ ድሒሩ ኣብ ካልኣይ ተርታ ተሰሪዑ ዘሎ ናትናኤል መብራህቶም እዩ። 1 ደቂቕን 36 ካሊእትን ዝደሓረ ዳንኤል ሃብተሚካኤል ራብዓይ፣ 2 ደቂቕን 11 ካሊእትን ዝደሓረ ናትናኤል ተስፋጽዮን ድማ ሻድሻይ፣ 2 ደቂቕን 26 ካሊእትን ዝደሓረ ፊሊጶስ ክብረኣብ ሻምናይ ተርታ ብምሓዝ ምስ ቀዳሞት 10 ተሰሪዖም ይርከቡ። ኣብ ናይ ነጥቢ መራሒ ዘሎ ያዕቆብ ደበሳይ ኮይኑ ብ71 ነጥቢ፣ ናትናኤል ተስፋጽዮን፣ ናትናኤል መብራህቶም 66 ከምኡ ኸዓ 53 ነጥብታት ብምእካብ ዝኽተልዎ ዘለዉ እዮም። ኣብ ናይ ዓቐበት ከኣ ያዕቆብ ካብ ዘለዎ መሪሕነት ኣይተነቓነቐን ዘሎ ብ17 ነጥቢ። ሃገራዊት ጋንታ ኤርትራ ንናይ ሎሚ ዓመት ቱር ብጋንታ ብ19 ሰዓትን 5 ደቂቕን 58 ካሊእትን ክትመርሖ ከላ፣ ኤኳዶርን ኢትዮጵያን ከኣ ወከፈን ብ1 ደቂቕን 37 ካሊእትን 6 ደቂቕን 23 ካሊእትን ዝኽተላ ዘለዋ ሃገራት እየን። ቱር ዲ ሌስፔር ሎም ቀዳም ዝካየድ ውድድር መጋረጅኡ ክዓጹ እዩ። ናይ ሎሚ መድረኽ ኣብ ከተማ ያውንደ ትካየድ ኮይና፣ 103.4 ኪሎ ሜተር ርሕቀት ክህልዋ እዩ። እዚ ከምዚ ኢሉ እንከሎ፣ ካብ ዜና ብሽክለታ ከይወጻና፣ ክቡራት ተዓዘብቲ፣ ኤርትራዊ ተቐዳዳማይ ክለብ ኣስታና መርሃዊ ቅዱስ ዝሳተፎ ዘሎ ቮልታ ኣላ ኮሚኒታት ቫሌንስያ ትማሊ ዓርቢ ቀጺሉ ነይሩ። ትማሊ ካብ ኳርት ዲ ፖብለ ተበጊሱ ኣብ ቼራ ዝተዛዘመን 191 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ነዛ መድረኽ ቤልጂማዊ ተቐዳዳማይ ክለብ ሲሲሲ ግሬግ ቫን ኣቨርማርት ተዓዊቱላ። እዚ ተቐዳዳማይ ንውድድሩ ብ5 ሰዓትን 16 ካሊእትን ክዛዝሞ ከሎ፣ መርሃዊ ካብዚ ተቐዳዳማይ 2 ደቂቕን 32 ካሊእ ድሒሩ መበል 64 ደረጃ ሒዙ ንውድድሩ ፈጺሙ። ናይ ዳይመንሽን ዳታ ቦሰን ሃገን ናይ ሎሚ ዓመት ውድድር ብ9 ሰዓትን 23 ደቂቕን 23 ካሊእትን ዝመርሖ ዘሎ ተቐዳዳማይ ኮይኑ፣ መርሃዊ ካብዚ ተቐዳዳማይ 3 ደቂቕን 21 ካሊእትን ብምድሓር ኣብ መበል 60 ደረጃ ተቐሚጡ ይቕጽል ኣሎ። ኣብ ናይ ብሉጽ መንእሰይ ስጳኛዊ ተቐዳዳማይ ክለብ ባሕሬን መሪዳ ኢቫን ጋርሽያ ንውድድሩ ብ9 ሰዓትን 23 ደቂቕን 53 ካሊእትን ክመርሕ ከሎ፣ መርሃዊ ካብዚ ተቐዳዳማይ 2 ደቂቕን 51 ካሊእትን ድሒሩ መበል 13 ደረጃ ሒዙ ናብ ናይ ሎሚ መድረኽ ከምርሕ እዩ። ብጋንታ ናይ መርሃዊ ክለብ ኣስታና ብ28 ሰዓትን 10 ደቂቕን 54 ካሊእትን ክትመርሖ ከላ፣ ባሕሬን መሪዳ ስካይን ከኣ እተን ዝስዕባ ዘለዋ ክለባት እየን። ቮልታ ኣላ ኮሚኒታት ቫሌንስያ ሎም ቀዳም ብናይ ራብዓይ መድረኽ ውድድር ክቕጽል እዩ። ተቐዳደምቲ ከኣ 188 ኪሎ ሜተር ክጓዓዙ እዮም። ናይ ሎሚ መድረኽ ሰለስተ ተረርቲ ዓቐበታት ከተእንግድ ብምዃና ኣብ ማልያታት ለውጢ ክህሉ ትጽቢት ኣሎ። ምስ ጽምብል ዝኽሪ ስርሒት ፈንቅል ሓቢሩ ዝካየድ ዓመታዊ ውድድር ናይ ፍርቂ ማራቶን ምብራቕ ኣፍሪቃ 2019 ትማሊ ዓርቢ 8 ለካቲት ኣብ ከተማ ምጽዋዕ ብድምቀት ተኻይዱ። እቲ ብጸሓፊ ህግደፍ ኣቶ ኣልኣሚን መሓመድ ስዒድ ብወግዒ ዝተኸፍተ ውድድር ፍርቂ ማራቶን ሓያል ኣፍቀርቲ ኣትለቲክስን ነጋድያን በዓል ፈንቅልን ተኸታቲሎሞ። ኣብቲ ብክልቲኡ ጾታታት ሓያል ተወዳዳርነት ዝተንጸባረቐሉ ውድድር፣ ካብ ደቂ ተባዕትዮ ኣትለታት ዮናስ ያዕቆብ፣ መሓሪ ጸጋይን ዓወት ሃብተን፣ ካብ ደቂ ኣንስትዮ ድማ ኣትለታት ናዝሬት ወልዱ፣ ዶልሺ ተስፉን ሓሬና ታደሰን ዕዉታት ብምዃን ውድድረን ዛዚመን። ብዘይካዚ ኣብቲ ዕለት መዓልቲ ስፖርት ሰራዊት ዓለም ንምዝካር ብመኮንን ሓበሬታን ጎስጓስን ሚኒስትሪ ምክልኻል ዝተወደበ ሓባራዊ ጉያ ሰራዊት ተኻይዱ። ኣብ መዛዘሚ እቲ ዓመታዊ ውድድር ፍርቂ ማራቶን ምብራቕ ኣፍሪቃ ዕዉታት ኣትለታትን ጋንታታትን ዝተዳለወለን ሽልማት ካብ ኢድ ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለን ካልኦት ሓለፍትን ተቐቢሎም። እዚ ከምዚ ኢሉ እንከሎ፣ ጽምብል መበል 29 ዓመት ዝኽሪ ስርሒት ፈንቅል ንምድማቕ ብመኮንን ሓበሬታን ጎስጓስን ሚኒስትሪ ምክልኻል ተወዲቡ ዝካየድ ዘሎ ስፖርታዊ ውድድራት ይቕጽል ኣሎ። ኣብ ናይ ምሕንባስ ብክልቲኡ ጾታ ኣብ ሆቴል ዳህላክ ዝተኻየደ እዩ። ኣብ ናይ ደቂ ኣንስትዮ 100 ሜትሮ የሩሳሌም ሙሉጌታ ቀዳመይቲ ኮይና ክትዕወት ከላ፣ ኣብ ናይ 200 ሜትሮ ሊድያ ተመስገን፣ ኣብ ናይ 300 ሜትሮ ኸኣ ክሪስቲና ተድላ ንመወዳድርተን ረቲዐን ኣለዋ። ብጋንታ ኸኣ ቤኒፌርን ሓሬናን ክልቲኤን ማዕረ ነጥቢ ብምውላለን ተሸለምቲ ዋንጫ ኮይነን። ኣብ ናይ ደቂ ተባዕትዮ ምስ እንምልከት ኣብ 200፣ 400፣ 800 ሜትሮ እዮም ተወዳዲሮም። ኣብ ናይ 200 ሜትሮ ፍቕረ የማነ ካብ መኸተ ክዕወት ከሎ፣ ኣብ ናይ 400 ሜትሮ ነጅም በየነ ናይ ንስሪ፣ ኣብ ናይ 800 ሜትሮ ድማ ሰሎሞን ኢዮብ ካብ ንስሪ ተዓዊቶም። ብጋንታ ንስሪ ብ18 ነጥቢ ብምውላል ተሸላሚት ዋንጫ ፈንቅል 2019 ኮይና። ብዘይካዚ ዕዉታት ናይ መዳልያን ገንዘብን ሽልማት ተቐቢሎም እዮም። ግጥማት ኩዕሶ መርበብ ገማግም ባሕሪ እውን ይቕጽል ከም ዘሎ ካብቲ ቦታ ዝበጽሓና ሓበሬታ የረድእ። ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።